ሰላም ጠን ያብልና ዝኸበርኩም ተመልከትና ካብ አምሓራ ሚዲያ ኮርፖሬሽን ቴሌቪዥን አምሓራ ብመደው ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ምስቶም ዜናታት ሓቢረኩም ፃንሒት ዝገብር ኣነ እዮ ብርስተ። ካብ ክልል ትግራይ ተመዛቢሎም ዝመፁ ተመዛበልቲ ካብ መዓልቲ ናብ መዓልቲ ቁፅሮም ይውስኽ ከም ዘሎን ነዚ እውን ህዝቢ ትግራይ ብሰንኪ መራሕቲ ራዕዳውያን ኣብ ፀገም ከም ዝኣተዉ ምስ ኣምሓራ ሚድያ ኮርፖሬሽን ፃንሒት ዝገበሩ ተሓላቒ ሰብኣዊ መሰል ኣይተ ምዑዝ ገብረ ሂወት ገሊፆም። ብሽም ትግራይ ዝንቀሳቐሱ ውድባትን ካልኦት ዝምልከቶም ኣካላትን ነዞም ካብ ትሕቲ ራዕዲ ሕወሓት ዝርከቡ ህዝብታት ዝተፈላለዩ መመረፅታት ብምጥቃም ናይ ባዕሎም ብፅሒት ክዋፅኡ ከም ዘለዎም እውን ሓቢሮም። ሳሙኤል ኪሮስ ዝርዝር ኣለዉ። ህዝባ ምሓራ ስነ ልቡኑን ስርሒቱን ኢትዮጵያዊነት ዝሓዘን ዝዓቆፈን ካልኦት ህዝቢ ርእሶም ክዘየድንኑ ብሕውነት ዝኣምን ህዝቢ እዩ። ህዝባ ምሓራ ታሪኩ ባህሉ ሃይማኖትን ብሓባር ንዕበይ እምበር ጽለትን ቅርሕትን ንደቁ ዘየመሓላለፍ ህዝቢ እዩ። ራዕዳይ ሕወሓት ኣብ ልዕሊ ህዝባ ምሓራ ዘስካሕክሕ ገበን ብምፍጻም ናይ ማሕበራዊ ግልጋሎት ዕንወትን ጭፍጨፋን ፈጺሙ እዩ። ምዕማፅ ደቂ ኣንስትዮን እስካዕ ቤት እምነት ምፍራስ ዝተፈላለዩ ግፍዒታት ፈጺሞም እዮም። ግብሪ ራዕዲ ጉጅለ ኣብ ክልል ኣምሓራ ብወረራ ኣብ ዝኣተወሉ እዋን ብዙሕ ሰባት ብጅምላ ከም ጨፍጨፉ ምስ ኣምሓራ ሚድያ ኮርፖሬሽን ትግርኛ ፀንሒ ዝገብሩ ኣይተምዎዝ ገብሪ ሂወት ከም ዝገለጽዎ ነዚ ራዕዳዊ ጉጅለ ዝፈጠሮ ጸገም ንምፍታሕ ኩላትና ምእላሽ ይግባእ ኢሎም። ትግራይ የጥምይዎ እዮም ዘለዉ ይወድኡ እዮም ዘለዉ 300,000 ወጣት ሞይቱ እዩ ኢሎም ብረድዮም ተዛሪቦም ብቴሌቪዥኖም እዮም ተዛሪቦም። ክቡር እኮ ይወድ ሰብ ተረድኡ ኳ ክቡር እዩ ካብ እግዚኣብሔር ቀጺሉ ሰብ እዩ ክቡር ምድረ ማሓድራ ዝተባሃለ። ስለዚ ንወዲ ሰብ ግን ብሚድያ ከምዚ ደቅኹም ሞይተመለዉ 300,000 ጥራሕ ኣይኮኑን መዓት እዩ ሞይቱ ነገረካ ስጋዕ ደብረ ሲና ስጋዕ ጣርማበር ዝበፅሑ ተጋሩ ቦታኡ ዘይፈልጥዎ ኣካባቢ ዘይፈልጥዎ ክንዲኦም ተወዲኦም። ጉጅለ ግብሪ ራዕዲ ሕወሓት ናይ ሓገዝ እኽሊ ናብ ትግራይ ከይኣቱ ኩናት ከፊቱ ህዝቢ ጥሜት ክሃልቅ እናገበረ ይርከባሉ ዝበሉ ኣይተምዝ ብኣሽሓት ዝቁፀሩ ህዝቢ ትግራይ ግና ናብ ክልል ኣምሓራ እናተመዛበሉ ከም ዝርከቡ የብርሁ። ናይ ትግራይ ህዝቢ ከቢቦም እዮም ሒዘዎ ነይሮም። ሓደ ሰብ ከይወፅእ ናብ ስደት ናብ ኤልትራ ከይኸድ ናብ ሓራ ከይኸድ ናብ ዓፋር ከይኸድ ሕዚ ግን እቲ ህዝቢ እምቢልዎም ይወፅ ኣሎ። ብመዓልቲ 2,000-3,000 ናብ ሰቆጣ ይኹን ናብ ዓፋር ናብ ቆቦ ይኣቶ ኣሎ። ትግራዋይ ኣይንደልየኩም ምባል ጀሚሩ እዩ። በዓሉ ኣጥሚኹምና ኢኹም ኣፀልሚትኩምና ኢኹም ቀቲልኩምና ኢኹም ቤተሰብና ወዲኡኹምና ኢኹም ኢሉ ገዲፍዎም ይመፅሉ። ካብ ማእኸል ትግራይ ተመዛቢሎም ናብ ክልል ኣምሓራ ዝኣተዉ ዘለዉ ተመዛበልቲ ዝተመልከተ ብስም ህዝቢ ትግራይ ዝንቀሳቀሱ ዘለዉ ውድባትን ካልኦት ዝምልከቶም ሰባት ሓገዝ ክገብሩ ናብቶም ተመዛበልቲ ዝርከበሉ ከባቢታት ብምኻድ ሓገዝ ምግባር ከም ዘድሊ እውን ይዛረቡ። እዚ ክኾን ተሎ እንታይ ኢና ክንገብር ዝግባእ? እተን ኣብዚ ዘለዋ ውድባት ፖለቲካ ውድባት ናይ ትግራይ ከይደን ነቲ ኣብ ትግራይ ካብ ትግራይ ተፈናቂሉ ዝመፅእ ዘሎ ንኣታቶም ጥሒሱ ዝመፅእ ዘሎ ኣይንደልየኩምን ኢሉ ዝመፅእ ዘሎ ምስ ኢትዮጵያ መንግስቲ ኮይኑ ኣብ ቆቦ ከይዱ ኣብ ዓፋር ከይዱ ኣብ ካሊእ ቦታ እውን ኣብ ኣገው ይኹን ኣብ ጎንደር ከይዱ ኣብ ኤልትራ እውን ከይዱ ክቀበል ይግባእ። ንሕና እውን ኩላትና እዚ ናይ መንግስቲ ሓላፍነት ጥራሕ ኣይኮነን ናይ ኩላትና ተጋሩ እውን ሓላፍ ናይ በዓል ሓፍቲ ናይ ምሁር እዩ ዝሓላፍነት እዙ። ራዕዳይ ሕወሓት ዘብፅሓሎም ግፍዕን በደልን ንምቕላስ ብኣሽሓት ዝቁፀሩ ተወለድ ትግራይ ካብ ዝተፈላለዩ ከባቢታት ትግራይ ተመዛቢሎም ናብ ጎረባብቲ ክልላት እናኣተው ከም ዘለዉ ይፍለጥ እዩ። ናይቲ ግብሪ ራዕዶይ ግፍዕን ጭቆናን ገዲፎም ብምህዳም ኣብ ከተማ ቆቦ ጥራሕ ኣብ 3 መዕቆቢ ጣብያታት ብኣሽሓት ዝቁፀሩ ተወለድቲ ክልል ትግራይ ሂወቶም ንምትራፍ ተመዛቢሎም ይርከቡ። ፓርቲ ብልፅግና ኣብ ጉባኤኡ ውሳነታትን ኣንፈታትን ኣብ ከተማ ሕሞራ ምስ ህዝቢ ተመያይጡ ውዒሉ ሓለፍቲ ክልልን ምምሕዳርን ዞባ ሰሜን ጎንደርን ኣባል ማእኸላይ ኮሚቴ ያላለም ፈንታሁንን ምምሕዳር ዞባ ጎጃም ናይ ፓርቲ ብልፅግና ኣባል ማእኸላይ ኮሚቴ ኣብርሃም ኣያሌው መራሕቲ ሃይማኖትን መናእሰያትን ኣብ ዝተረኸብሉ ተኸቢሩ። ኣብቲ ምይይጥ ናይ መኽፈቲ ዝርርብ ዝገበሩ ከንቲባ ከተማ ሕሞራ መሓመድ ኑሩ ኣጋይሽና እንኳዕ ናብ ሓራ መሬት ብሰላም መጻኹም ብልፅግናና ብሕብረ ብሔራዊ እንቕፀለሉ ግዜ እዩ እውን ኢሎም። ሌብነት ምቅላስ ናይ ከባቢ ሰላም ምሕላው
ናህሪ ዋጋ ጸገም ሰናይ ምምሕዳር ምቕራፍን ኢንቨስትመንት ምስላት ትኩረት ዝግበረሎም ጉዳያት ከም ዝኾነ እውን ተመላኺቶም። ብሰንኪ ኣባላት ግብረ ራዕዲ ሕወሓት ኣብዚ ሕዚ እዋን ኣብ ክልል ትግራይ ብሕፅረት ምግብን መድሓኒትን ብምህላው ስቓይ ህዝቢ እናተናውሐ ይርከብ ኣሎ። ኣብ ቀረባ እዋን ህዝቢ ትግራይ ናብ ጎረቤት ክልል ኣምሓራ ብፍላይ ናብ ከባቢ ቆቦን ሰቆጣን ብኣሸሓት ዝቝፀሩ ከም ውሕጅ ይጐርፉ ከም ዘለዉ እውን ተገሊጹ። ወንድም ደባሽ ዝርዝር ኣለዎ። ኣብዚ ሕዚ እዋን ኣብ ክልል ትግራይ ራዕዳዊ ሕወሓት ሕዚ እውን ዕንቅፋት ኮይና ኣሎ። እዚ ራዕዳዊ ሓይሊ ንፖለቲካዊ ረብሓውን ጉጅላዊ ድሌቱን ንክማልእ ይፅዕር ከም ዘሎ ፍሉጥ እዩ። ህዝቢ ትግራይ ንክጠሚ ንክፅገምን ካብ ካልኦት ክልላት ህዝቢ ንክንፀልን ምግባር ድሌት ጉጅለ ራዕዲ ሕወሓት ምዃኑ ኩሉ ዝፈልጦ እዩ። ናይዚ ሓደ መርኣያ እቲ ህዝቢ ኣብ ፀገም እናሃለወ ክሳብ ሕዚ ብሕታዊ ሰብኣዊ ረድኤት ብዝኣተወሉ ኣብ ዝነበረ ኣንፈት ኣብ ዓላ ኩናት ምኽፋቱ እዩ። ስለዝኾነ ከዓ ህዝቢ ትግራይ ክቃለሶ ከምኡ እውን ዓለምለኸ ማሕበረሰባትን ሃገራትን ድማ ከወግዞን ክኽንንኦን ኣገዳሲ እዩ። መንግስቲ ኢትዮጵያ ፀገም ህዝቢ ትግራይ ንኽቃለልን እቲ ህዝቢ ከይመዛበልን ናብ ካልእ ቦታ ከይኸድን ምግቢ ናይ ምቕራብ ድሌት እንኳ እንተሃለዎ ብሰንኪ ጉጅለ ግብረ ራዕዲ ሕወሓት ኩናት ፃሕታርነት ግና ዕውት ክኸውን ኣይከኣልን። ኣብ ቀረባ እዋን ህዝቢ ትግራይ ናብ ጎረቤት ክልል ኣምሓራ እናተሰደደ ከም ዝኾነ ይፍለጥ። ብፍላይ ናብ ከባቢ ቆቦን ሰቆጣን ብኣሽሓት ዝቁፀሩ ነበርቲ ክልል ትግራይ እናመፁ እዮም። መንእሰይ ትግራይ ዘወድኡ ዘለዉ ዲያስፖራታት እቲ ዘጋብሕዎ ዘለዉ ናይ ራዕዲ ሓሶት ብምቅላዕ ክሰርሑ ከም ዘለዎም እቶም ተመዛበልቲ ተዛሪቦም። ኣነ ካብ ሽረ ዝበሃል ከተማ የመፅ ካብ ክልል ትግራይ ዘሎ ኩነታት ምዝ ተፈጢሩ ዘሎ ናይ ትግራይ ህዝቢ ኣብ በፂሕዎ ዘሎ ኩነታት ብጣዕሚ ዝሕዝን እዩ። የመጣሁት ከኣዲግራት ኣከባቢ ነው። በጦርነቱ ምክንያት ከፍቶናል፣ በጣም ተቸግረናል። ዝመፃእኽዎ ካብ ዓዲግራት እዩ። በቲ ኩናት ብጣዕሚ ከፊእናን ተፀጊምናን ኢና። ዝበፅሐልና ሰብ የለን፣ ተፀጊምና ኢና ዝመፃና። ኣብኡ ዘሎ ፀገም እውን ናይ ሕወሓት ፀገም እዩ። ካብ ፈጣሪ ዝበፅሐና ፀገም የለን፣ ኣይኮነን እውን። ፀሓይ ኣይጠፈአናን። ነገር ግን በዞም ራዕድታት እዚኦም ፀልሚትና እዩ ዝነበርና። ንሕና ብጣዕሚ ከፊእናን ሓዚናን። ምስ ኢትዮጵያ ህዝብታት ሓቢርና ንኸይንነብርን ከም ኣራዊት ንኽንረአ ከምኡ እውን ናይ ትግራይ ህዝቢ ንኸይእመን ዝገበርዎ ብሰንኪ መራሕቲ ሕወሓት እዩ። ዲያስፖራታት ትግራይ እውን ባዕሎም ኣብ ወፃኢ ኮይኖም ሰርሕዎ ስራሕቲ ንሕና ይንቕበሎምን። ናይ ትግራይ መንእሰይ ዘውድእዎን ዘጨፍጭፍዎን ዘለዉ እውን ንሶም እዮም። ዝጎደለ ነገር የለን እናበሉ ናይ ትግራይ መንእሰይን ድኻን እናላዓሉ በቢ ዓውደ ኩናት እናወፀአ ክቐሪ ዝገበርዎ ንሳቶም እዮም። ብየወጣው የሚቀር ያለ ዮ ትግራይ ወጣት ነው። ፕሮፓጋንዳ ጉጅለ ግብረ ራዕዲ ሕወሓት ህዝቢ ኣምሓራ ጸላኢ ህዝቢ ትግራይ እዩ ኢሉ እናበለ እኳ ይዛረብን ይጉስጉስን እንተነበረ ህዝቢ ክልል ትግራይ ግና ኣብ እዋን ፀገሙ ናብ ህዝቢ ኣምሓራ ምምፃኡ ፕሮፓጋንዳ ሕወሓት ዕውት ከም ዘይኮነን ህዝቢ ምስ ህዝቢ ምንም ጎንፅን ፀገምን ከም ዘይብሎም ዘረጋገፀ እዩ። ስለዚ ህዝቢ ትግራይ ንዝፈሸለ ፕሮፓጋንዳ ንጎኒ ገዲፉ ምስ ካልኦት ህዝብታት ሓቢሩ ኣንጻር ግብረ ራዕዲ ሕወሓት ቃልሱ ክሕይል ግድን እዩ። ናይ ራያ ቆቦ ወረዳ ፖሊስ ጣብያ ቤት ፅሕፈት ካብ ክልል ትግራይ ተመዛቢሎም ዝመፁ ዘለዉ ሰባት ቁፅሪ እናበዝሐ ይመፅእ ከም ዘሎን እቶም ተመዛበልቲ እውን ብክልተ መልክዑ ይመፁ ከም ዘለዉ ነዚ እውን ካብ ራያን ካብ ክልል ትግራይ ከዓ ካብ ጫፍ ሽራሮዋ ትሒዞም ከም ዝኾኑ ምግላፆም ይዝከር። ከራያ ለማጣ፣ ከራያ ባላ፣ ከኮረም፣ ከውፍላ እና ከለማጣ ከተማ ካብ ራያ ኣለማጣ፣ ካብ ራያ ባላን፣ ካብ ራያ ኦፍላን ኮረምን ዝመፁ ተመዛበልቲ ኣብዚ ናይ ኣምሓራ ናይ ምሕደራ መሬት ስለ ዝኾነ እቲ ናይ ተመዛበልቲ ቁፅሪ እናወስኺ እንትኸውን ናብ ከባቢ 60,000 እናበፅሐ እዩ። እዚ ኩሉ ተመዛባሊ ኣብ ከተማ ቆቦ እዩ ዝርከብ። ኣብ ቀረባ እዋን ቅድሚ ክልተ ሰሙን ከዓ እናተኣናገድና ዘለና ካብ ሸራሮ ጫፍ ጀሚሩ ራማ ዝበሃል ክስካብ ማይጨው ዘሎ ዓይሊ እዩ እናፈለሰ ዝርከብ። ኣሁን የኛን ጣብያ ብትወስድ ዛሬ ዳር 694 ሰዋት ራዕዳዊ ሕወሓት ህዝቢ ትግራይ ኣብ ፀገማእትዩ ፖለቲካዊ ድሌቱን ምምላእ እናሰርሐ ይርከብ ኣሎ። ክሳብ ሕዚ ብጉጅለ ራዕዲ ሕወሓት ዝረኸብናዮ ረብሓ እንታይ እዩ ኢሉ ክሓትትን ብሓፈሻ ኣብ ዝሕዚ ሰዓት ህዝቢ ትግራይ ንከይሕገዝ ዝተፈላለዩ መማረፅታት እናዓፀኦ ዘሎ ራዕዲ ሕወሓት ምዃኑ ምስ ሰላም ደለይቲ ሓይልታት ብሓባር ኮይኑ ንራዕዳዊ ሓይሊ ሕወሓት ክቃለሶን ይኣኽለካን ክብሎ ይግባእ። ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ቴሌቭዥን ኣምሓራ ብመደብ ቋንቋ ትግርኛ ክመሓላለፍልኩም ዝፀንሑ ዜናታት ንዞም ዝሰማዕኹሞም ይመስሉ ነይሮም። ምስ ካልኦት ምድለዋትና ሰናይ ግዜ።